أبي عمي تنفتي شهداي ربا تنفتي إنك السيمودا تنفتي ما بيني نبلي تنفتي أبي عمي تنفتي أنا يسحولي نرجع فلتو أمونغو هزبي إرتران هزبي إثيوبيا زولو زندناتات أورها أمونغو هزبي إرتران تግራይን ዘሎ ዝንድናታት ዝሓየለን ዝተረረ ከም ዝኸውን ካብ ዝተመክሮዚ ምስ ወፃና ናይ መሪሕነት ወያነ ኣንፈት ናብ ዝኾነ ይኹን ማእዝን የምርሕ እዚ ዝቕየር ኣይኮነን ኩሉ ሰብ መለበም ረኺቡ ንሕና ጥራይ ኮና መለበም ረኺብና ዘለና سلام تخاتلتي سول ميديا بزنزلكم وسلامكم يبزح خندق اسكنتس ايرتراونت فورمن تايمرس توم سبسكرايب تغبركم سبسكرايب تغبرو هم لايك جمهور داتلابو لومي ازبي اگداس وانا وزعما مدد حزنا مسينا لنا كسام مترشا تكاتاتلو عدمكو كلاتكم لايك جمهور لومي توكلتي ودو حبرات هاجرات ايرترا ابستفالالي بوتا ناي مبصح اكايدوم نعوز ملكت غدخلو ناي تران كالوت هاجراتن تمالي 13 سنة أبزو بدوب زسلاسل زلول معتاوي بروجكتات نمعزب عدد أكايدومن مزملكتهم أكلات تمايتومن وكلتي تكالات ودو حورات هاجرات هاب إيرتران كالوت هاجراتن تمالي 13 سنة أبزو بدوب زسلاسل زلول معتاوي بروجكتات نمعزب عدد أكايدومن مزملكتهم أكلات تمايتومن غازيتينيا ساميل هابتا ميكايل زدالو تسبساب فيلمون يمانا كأوربايو بأوهاديت كالات حبرات هاجرات هاب إيرترا ميس نهلا فالجي استمرح وجلة أب من دفرا مس أم حداري زبادوبو باتو هابتا أب تسفات إن أب زقبرو ركب بزعبا زرقح محبراوي أقول قلوت كمون زلو بدهوتاتن منغستن حبرة سبن مكلالو زقبرو زلو تعارن دحرزة كايدو زته مس تكالات ودوب حبرات هاجرات توهيد كاكسر حلوا بزخ المدايات تمايتو بدحرزي تقجلة أب نوزوبا امن حيلي من محدار كبابي عد عقوة زسالاسل زلو وهود محدرا مايكعو زوباوي موكسي هوسبيتال مندفرا تكال اغرو اندستري ازيبن ابنو زوبا دباروا من محدار كبابي اللبا زركب ديغا مسلامن ابزبصحلو بكيلاتات مبري تواهيبو اواهدي تكالات حبرات هاجرات اب ايرترا ميس نهلا فالجيني ارينا ابزابو تحبريتا اتعدت نهلو شركنت نمدلدال كمون منغستي ايرترا أب زسرعو قدامنتات بحبار مسرحن ناي مصاي وطناتن مئمات دراخي مخانو غليصا تساتفتي بوغنوم اتو عدت منغستي ايرترا اب لمعات زمزغبو زلو غسغاس باكال بمعزاب بزعبا ايرترا زغاواح غوغوين الوتاون ترخان مئرام اجام كم زهلو حبيرام زوم عدت زكايدو وكلتي تكالات ودب حبرات هاجرات اب ايرتران كالوت هاجراتن ب11 سنه اب اسمرا غزغاس تغبار مدباتهم زغمغملو اخيبا دحر مكياد مس سب مزي منغستي ايرترا اب معماق شركنتاوي متحققاز ايرتران حبرات هاجراتن تزاراريبام بتعامل صبو كبرات تخاتات سول ميديا لو ما انت بتعامل ازي دبل ابز محبراو ميديا بوغن تغارب بوغن ايرتران استغبر ركبات بدوبات ايرتران تግራይን بخبابي راما مالتي اب زحلفوان بخباب زالانبሳ حجخ ابراما اب زمصخا اب زوبا غاش باركا بستفلالي بوتاتات مس تግራይ زراخب حزبن حزب ركبات يكاد كمزولو بزغاطامي كل ايرتراون تግራዋين بزغاطامي يوهانا انقع حقوسنا نزغ نخري زبكعنا لحل زغونه ነገር እዚ ህዝቢ ሰላም ይዘልዮ ሰላም ናይ ቀዳምነት እዩ ንሕና ኸ ምርጫና ሰላም ትኸውን ኩላቱም ነዚ አምንጣፍ ኮሙ ና ማሕበራዊ ሚድያ ኮሙ ና ውሽጥ ሃገር በወገን ትግራይ በወገን ኤርትራ ዝግበር ደሎ ጽቡቕ ስራሕ እሞ ንሕና አዞም ኣብ ዲያስፖራ ደለና ሚት ኻሚት ነዚ ጽምዶ ሰላም ይድግፎ አይፋን ለኺናት እወን ሰላም ኩላቱም ተኸታተል ሶል ሚድያ ኸ بلب خمس جنوكم يدلي نزت صمدون معوات جبرو دلهم أب كومنت شير سبسكرايب لايك بمقبار نتزمت حسابات نايت ألاتي يقومكم أون نعنا تمثيلهمون زغنا نجارات زجبر نجار أب تزوبا كينات ورقينات كهلو عيل دلل على زغنا نجار حزب إيرترا مرجو سلام دا أمر كينات كوين عيفلتن حزب إيرترا تجديدو دا أمر نقينات كيدو عيفلتن كينات مسئي وتزيف كوينو مالت لازم إحنا نزاني شيء تخفيتا زلا ጭራ ሰላም ክንዕብያ ናይ ኩላትና ሓላፍነት ይኸውን ብጣዕሚ ጽቡቕ ስራሕ ጸባሰቴ እስኻትኩም ከ ኽብራት ተኸታተል ሶል ሚድያ
كما يدلوا مع تصباسة وعيلكم بتعم دس يلني دس يبلكم اسك أو كومنتر رأيتكم من حساباتكم من هابو لعل زخونا نجر سلام زمسلو نجر يلا نتصور ملأخت أنا وحلفوا زدني كم ولكا وريتا يزيب زلو جيجاتات ما مهارك وخوني قبهم لحلفت جيجاتات كتمهارو لي كبا حجب كلتا تمغيلان ريان لنا أنا جيتا تشودو ناي دبرس يندون زنبهال نقم معات نهزب تقراي زغلو أبسقامن شقرنا اتيا من إسياتو أهليقا غتبكر حجغا مليسكا ننهد عداكم توازازيان ريان لنا أزو قوزازايزي نهزب تقراي بزتك أما قدي كتفتحو إلو واي أنا أقول لك زي أقوى نهزب تقراينا هزب تقراي مسلو بسرعاتات إثيوبيا اندحر زقهاس كوينو كم تمجمر يا ويانا برتاو ألصق الجمر هزواو حيلتات زقورا أبركتو دحارون هزواو قنبار مسكونا مليسو زقورا أبركتوتات لكعهم يتتمامتا كخون زقبوا كونو إخانا منقستي إرترا لذي حجون أو 4 كيلو زلو قلعة نابكال جيجاتات كي وسدا كتنقاط يقبا زعبات مس إرترا زقورتو حبي جيجا عندينيم بزغت قدن بعد مدو قلدو إن كان نايدو كتسفحفع حدش كارتا خللنا نابلكا حدش كارتا وسيخا زيد اللي نقرات وزح هالوسان دي أجرا سو تمهارلو يقبا هجي تمهارلو يقبا قنكا بتغالي شنوهو ناي 4 كيلو محدارات ندعر نهزب التقراي زود أكايدات عزغطون غينو هزب إرترا أبوان هزب التقراي إيو اوكي منقسم هزبن إرترا نصور مرقت يزلو أب سلام كل جزء زي كيرن زي الوطن أب حسم يكون أب مكرا لعل زخونا نجار سلام مخالو سلازا أمن نزا سلام زيئة تقارو تخلي ماي كتستيوات حي صبو نجارات غيركم كتوقعوا كل نجار تقالو زبهان نسخاتكم كأواقع خطكوفلو بزقات آمي تصاوعيتنا نقرب انت إرتراوغن حانتيا مسرع منقسم هزبن إرترا حادي فلاليخا نصاص إلكا زرو ጉዳይ አይኮነን ገለ ሰባት ውልቃ ወሪኢቶም ክዛረቡ ሁሌም ህዝቢ ኤርትራ ግን ነዚ ጽምዶ ሚት ደግፎ ጥራሕ ደይኮነስ ብክልተ ኢዱ ጽቡ ገይሩ ተቀቢሉ ወደሎ ንስኻትኩም ካ የማን ጸጋም ከራአኹም ነዚ ብሕልፊ ኣብ ዶባት ዝነብር ዘሎ ብክልቲዩ ብወገን ትግራይ ብወገን ኤርትራ ያአኽሎ ኩናት ወሮ ኩናት ያአኽለና ንሕና መጋበርያ ናይ ምዕራባውያን ከምኡውን መጋበርያ አጀንዳ ናይ ካልኦት ሓያላት ሃገራት ክኸውን የብሉን ህዝቢ ትግራይ ነፍሱ ኽኢሉ ናቱ ፖለቲካው ምርጭው ሕሪዩ ኣላልዩ ምስቲ ዘለዎ ጉርብትና ምስ ኤርትራ ምስ ዓፋር ምስ ኣምሓራ ጥዑይ ዝኾነ ኣካይዳ ፖሊሲ ሓንፂፁ ኸይድ ይግባእ ዳ እምበር ብድሕሪ ሕጂ ጀጋኑ ናይ ሰላም ዳ እምበር ጀጋኑ ናይ ኩናት ተባሂልና ኣብቲ ዞባ ክንፅዋዕ ኣይግባአናን ጥራሕ ዘይኮነስ እዞም ዘለና ወለዶ ነዚ ነገራት ለይትን መዓልትን ከይተሓለልና ክሰርሓሉ በዚ ጋጣሚ ጻውዒትና ነቐር ክንደይ ለባማት ተጋሩን ነይሮም ክንደይ ለባማት ተጋሩ ከምዚኦም ኣቦና ተጋሩ ነዚ ትሰምዕ እዝኒ
رخاب نير سميع نير دتخون أبي مسحال لو تجراي نحنا أبي مسحال لنا أنا تجراي أبدي خنتن أبستين تيزولا قد إرتراي تجراي نميت عمت أزعكنا يوتادر كم كوينات عميتا لو ما يزر جبار تجراي صباح بتانك تحرس أرناس شعبي عند حلالنا استزرع إخلي تزرع تحرس مريت بتانك تيزخيجر نمنتاي حزب تجراي ناي وتادر كم كوين زقم زلوا تايجيريو باللي بيت أرناس تجراي لومي مليونين فرق عن لعلي أو إميتنا بسجرنا الله كيدر أيوة ما أخلي تجراي كيدر أيوة تنبينا كابي دكانات وير هاوس تصرحوا سنداينا أمريكا زبس بسه نكوسد ناتوال هزبي يساقلوا بسال فيهم قدام تخيلكم تريقوا تسلفوا انت سرع خنتال انت سفرك خنتال كركب أو أطول يزور إميت اللي نجنبها أو زيد بالباوربوينت استدقفه نباي ولد مطيام زورينا نورو أنت بتعهنا على اللي نقبل نيرنا جن حاصتي يخلي تقرأي كيكم رأيوه كم تجارو كينا نرأيوه هزمنا متى كل هذا الله بوتي بتقرنت بوتي بوتهدر بوتي بوتهدر زحل زجورة زلا تقرأي حسو سوليشن كفتر اللون إرترا حواتنا يوم بعد ما أيكون خالي هبنا سلام نقدر زمانة خركبنا سلازي ناي إرترا قداي تتفتحوا هزبي تقراي كاب سجر كوتسيو تزي تفتح حقن إنه إسرائيل سديسن إسرائيل عمت እስከ خبرات ተኸታተልቲ ሶል ሚድያ ተጋሩ በዚ ጋጣሚ በጣም ጽቡቅ ንፋሳት ይዝነፍስ ደሎ ንስኻትኩም ናይ ሓመቅኩምን ኣለኹም ንሕና እውን ብወገን ናይ ሓመቕናን ኣለና ተማላሊኢኻ እሞ እስከ ዞም ኣቦና ዝብልዎ ዘለው ዘረባ ብኸመይ ትርድእዎ ኣነ መቸም ንሕና ሲንጋፖር ምስ ኮና ትግራይ ከዓ ዱባይ ምስ ኮነት ነይራ ትግራይ ዱባይ ምስ ኮነት ንሕና ከዓ ሲንጋፖር ምስ ኮና ነርና ከምዚኦም ለባማ ተጋሩ ማለት ግን እትዘባአሰና ጉዳይ መሬት ጉዳይ ዶብ ጉዳይ ካልእ ነገራትን አይኮነ እትዝበለጽ ካብ አፍሪካ ዶባት ጎቦ ቦሎ ሩባ ቦሎ ስንጭሮ ቦሎ ከይተረፈ አስማት አሎ ንጹሪ ትዶብ ንጹሪ ግን መማሳመሲ ንኹይናት ኮኔልካ እንድሕርዳ ደሊኻ ካብ ሃመማውን ሓኸለ ተውፅኢኻ እዚ ክሳብ ዝኾነ ከዓ እዞም ኣቦና ድዛረቦ ደሎ ተጋሩ ኩሉ ግዜ نحنا نزخنايو أكايدا جمجيمنا ناب قدميت كنطمت كنكل علينا زحالفه وحج وصدو نجرات تمالاليخا نسخاتكم كغدلوكم كله نعنا كغدلنا كله علم تمالاليخا ملو زبهال نجر يلا ملو خو النجرات إهين بمبهال أبطاولا خوفيلكا يعني زغنا نجركا نحنا أبز حج درجة وليقنا يدلنا 100 عمت تي بوتا بحلف التجراي من تربايتا انداتباله منسيات تغارو بي اتش اي في كاب كل الكللات ناي اثيوبيا كاليتي تازوحده حزب زلو بي اتش اي في كاليتي سلمنتاي معسكرات ناي وتهدر سلازخونت معسكرات ناي وتهدر ازخا تحسبوا لي يغبا زمزم ودلو ابو تخكدي ጉዳይ ተተፈትሑ ህዝቢ ትግራይ ካብ ሽግር ክወፅዩ ተዘይ ተፈትሑ ግን እንሆ 26 ዓመት ናይ ወታደር ካምፕ ኮይና ትግራይ ትነበረና ስለዚ እዚ ክንደፍአሉ ኣለና ጽንዓት ክትደፍአሉ ኣለኩም ንሕና እዚ ዘለና ተጋሩውኒ እዚ ወታደራዊ ማዓስከር ካብ ትግራይ ክወፅ ኣለዎ ዕረፍቲ እናተባሃለ ይወሃብ ኣብ ዝሓድሮ ኣብ ዝውዕሎ ኩላትና ንፈልጦ ኢና كندي هزبنا زباسافز زلم خانو ريناينا بأكل سلازي زي باس تقوي فتح وهاوس قبعنا قراتي زبحوات نحنا قن حزبون انتقونا عودو كنا تكونا نبرو لمهنا دلنا اي سلام اي سلام اي كوينا تباهيلوس حزب تقراي حزبون انتقونا عودي معسكر كوينا دخل نبريلو عودي معسكر دا وتهدر دا تانكي كون دلو بحال في جيكو عد قرا 7 نغرات نيرو
ህዝቢ ምስ ወታደር ክባዕስ ሰምዐ ካይደ ስለ ዝነበርኩት ማ ስለ ዝረኣኩ እየ ኣነ መሬት ህዝቢ ትግራይ ናይ ታንክ ኮይኑ ማሕረሱ ከይሓርስ ታንክታት እንዳረግፀ እንዳኸዶ تعليمون بقدام يزرعوا تعليمات والنيرو. أبتقرأ إيدي تم تعليم؟ كم يمثل إنه بتقرأ أيوه تعليم. علينا أنا مباد. هو. إذن قدام ناي قدام إنساسات ساتو عنده سلام يسأنا. تهزبون سلام سينو. بتقصي؟ تأتونا. لما يمكن حلنا من حلا وما عجبنا نحنا. مس حواتنا زلنا مس إرتراء زلنا حواتنا كيو على خي حدري كفتح اللو توانا تقاوم تدما تمنها نايم لمن تاي تبلنا دما نبعثها تو أجندة سبب اللو ويتأجلنا وينقرنا مو بقول سخن فلتو يتقمنا لا يتقمنا إلا مساتهم كل ذاته تجي قلنا عسر تشي تشت عامت عسر شو عامت حزب تقرأي أو حنين كوين كتماتها تقرأي عندما هي ونا رين فلت أنا كوينها فنعاد تم كتماتها تنتهي كم زنا عرفت وانتي بقي زي سلام بتيك تمت خلخا خب عالدقرات مقلي هوي تبهيلو إني زمن حج عبدو نستايو إني ولا فرس إني نمبسا كبلان تلوا صعنت مخايل لا على تحت كبلان تلوا زنبارة وحوا مقلي كون فلت كوينا فايبرانت بتيك تكيد كلخا دما راما عدوا أقصم شري دما وحوا فلات الله تقراواي تزلاتو فرياتو حيزو اسمرا خيدي شيطو أبحث جزازي وخملسن كل حزة خير بجبوت زعتوي زيرو بسلسة 4-5 نقادو تقراي كبتحن كله حاجة ولا تزوي تقراي تباهيلو بقدام انك من تتقبه تقراي تباهيلو بقدام انك من تتقبه تقراي تباهيلو سلام حولنا تمسيرة راجل كجمر اللوي تذكر من انت حزب تقراي من انت حزب إرترا تباهيلو سلام قدامنتك وهابو خل اللوو سلازي إذا زروازي أبلبنا يحضرو ليتن معتن كأخنا سلاسلو لنا أخند قعقلتم برت فينات ودقينات كم زعينت نقرات كملسيلنا كندي لبامات سأن زرباناتهم نسمع سأن ناتهم زربان نسمع سأن بولو قتلو حردو شفلوكو زبن أموغا ربحا ناي حزب إرترا ناي حزب تقراين زي كونه من سياتا شحات كفيلناين سلازي اتوم زلو سلاز بوزحو اتوم زلو سلاز بوزحو اتوم زلو متان نخبازحو استغالنا متن نزي سلام كسرحلو قدامنت ناي قدامنت سول ميديا አቅሚት ወጽ ይፈሰርሐሊ ካልኦት ሚዲያታቱን ሀገራውያን ሚዲያታት አለዋ በወገን ትግራይውን አለዋ በወገን ካልኦቱን ናይ አምሓራ ናይ ካልእን እዚ ነገር እዚ ኢድንጓንቱን ኮይና ፈሰርሐሉና አጅኹም ንስኻትኩም ካ ኩላትኩም ተኸታተል ሶል ሚዲያ ደጋጊመ ብልብ ከመስግኖኩም ይደሊ እዚ ከምዚ ይልኮሎ ነዚ ጽምዶ ሰላም ንምዕንቃፍ ስርዓት በሻሻ ከይደቀሰይ ዝሓድር ደሎ ታደሰ ወረደ እውን ዓቅሉ ፀቢቦ ካብተን ሸሞንተ ተሪሞን ዝመፀ ወገን ጅቡቲ ዘለው ኢትዮጵያውያን ምጅቡቲ ይራኸቡ ወገን ኬንያ ዘለው ኢትዮጵያውያን ምስ ኬንያ ይራኸቡ ወገን ሶማል ዘለው ምስ ሶማላውያን ይራኸቡ ወገን ደቡብ ሱዳን ዘለው ምስ ደቡብ ሱዳን ዘለው ኢትዮጵያውያን ይራኸቡ ወገን ሱዳን ካ ምስ ኢትዮጵያውያን ይራኸቡ ማለት ኣብ ኤርትራ በጽሕኻ ግን ፖለቲካ ኾነሉ ዝኽእል መገዲ ብጣዕሚ ዝገርም ኣብ ኤርትራ በጽሕ ስለዚ ታደሰ ወረደ ነዚ ጉዳይ እዚ ልዕሊ ዓቕመ እዩ ኣነ ክገብሮ ዝኽእል ነገር የለን ኣብ ዝሓለፈ እዋን እውን ሰሚዕኹሞ ኢኹም ከም በዓል ጌታቸው ረዳ ዝኣመሰሉ ከም በዓል ኣብርሃም በላይ ካልኦት ውሕውሕ ክብሉ ተራእዩ ከም በዓል ጻድቃን እውን ሕጂ ሰራዊት ፌደራል ናብ ትግራይ ከኣቱ ክኽእል ኣለዎ
انت بحيل ديو انت بتصقط ديو انت بستفالالي ነገር ديو እንዳበሉ ንስርዓት በሻሻ ፑሽ ገብሮሎ ግን ክሰልጦም ዲ አይክሰልጦም ኒ ንዝብል ክንደየናይ ከይሰልጦም ማለት ሎሚ ብናይ استجبر ركبات أب راما بوغن زالامبسا سرعات بشاشة أفوتسم تنكتن أفوتسم رعدي آتيزونا إذا خوين خبكة تادس ورد سرعات بشاشة أبي أحمد حاتيتو نزل جرزي بغمي تبصاب نخوبه مالتيو لعل عامي لك حمتا برهانة مسا أسرة نخركبو ناب فيدرال ناي بوليس ناي إثيوبيا ناب أديس أبابا نخوصدو أبس حسبول أول أتوم ناي مكلخان ناي تجراي أوتيمو حجقا تادس وردون نزلت أمدو سلام زخيدونو ولا تزيدو قفو ولا حدقن حيل ويكاد سقط خجبر كم زي كن سلسردو أبي أحمد كا نزل قداي ناي أمدو رئيسو خان حسابات كم كمو نتزخيدونو تسبساب أبزهابول أوان ساعات مالتي إذا زخيدونو ناي سلام أمدو مالتي كاب عقمي وصائي خجبرو زخل نجرينا بمبال نابي أحمد مرد نجيرون مرد نابي أحمد كاب عقمو للعلم مخانو مالتي إذا أمدو زخا كمتي أول سعيد حونا زمولو مالتي انتايلو نزل أمدو زخل كل حيلي يخون زخون نجر يلن نزل أمدو زخل كل حيلي والحد يلن هو بريزنت تادس ورده ود بشاشا بقى ايتخون خمتانا يقدم حج مالتي وخمتانا برهانه زغاطمت لعل عاقمه يخ غبرو زخل نغرات يلن اندحر داخيلكا سراوتنا فيدرال اتخاد ان زصمدو ناي سلام عقوتو دامبر انا خو غبرو زخل نغر يلن بمبال ملس هيبولو تغداي مقناي دامبر زخونه نغر نزي صمدو سلام زعقتو حيلي يلن صعبو حيين نركباتلو أباينا دخل عمسكللو سنعات قدمنا اللهم ماتكلو كابزز ترف عيناتنا كله سرطبطب يلن كم زرزرو صنعكو خجبر كم زغبا زي فلق دما يلمون انتو خونه بتكبار انت زي تفصيم كله بادوي حجون قراصنتن لبونان حتت متللاخن تعبيتن اي غيزيوني بواغا حزب زركب غزياو ربحا نيو نبلو ود بشاشا ገንዘብ ዝህበካ ዘሎ ፖለቲከኛ ትግራይ ስለምንታይ ምጥወለ ያለው ይልካሕተት ስለምንታይ ንዓይ ገንዘብ እናሃበ ናብ ህዝብ ትግራይ ከአቱን ዝተባህለ ናይ ረድኤት መካይን ክልከል ኢልካ ነፍስ ሓተት መልሱ ይጠፍአካኒ ህዝብ ትግራይ ድማ ይዕዘብ ይዘሎ ود بشاشا انت خوينلو اب تግራይ ንዕኡ ዝምእዘዝ ኩናት ዘመሓደር መልሕቕ ዝኾኖ ፓርቲ ክፈጥር ጽዕራሎ ተኺሉልኩም ድማሉ እንተኾነ ኩሉ ናይ ክፋት ሃቀነታት በእምቢታ ህዝብታት ይዝፈሽል ኤሊታቱን ንህዝብ አምሕባር ካባኹም ትጽቢት ዝግበረሉ ታሪኻዊ ዕማም ፈጽሙ ሕጁን ልቦና ንመሬት ዓፈር ንመሬት ትግራይ እንተኺሉ ድማ ንመሬት ኤርትራ ናይ ኩናት ባይታ ክገብር ዝህቅን ዘሎ ዕሸል ዕድል ክረክብ የብሉን እቲ ዕማም ቀሊል ኣይኮነን ነፍስ ወከፍ ጉዕዞ ሰላም ተቃውሞ ገጥሞይ ኩሉ ዝግበር ጻዕሪ ብዘረክት ሰላም ብዳይ እትሕቶ ጉዕዞ ጽምዶ እንቅፋት ከጋጥሞ ዲ ዝብል ኣይኮነን ብኸመይ ንስጎሮ ዝብል ወድ ትኽክል እዛ ኣወል ሓውና ዝብላ ዘሎ ልዕሊ ዝኾነ ነገር ኢዱን ጓንትን ኮይና ክንሰርሕ ንክእል ኣለና ከምዚ ትሪእዎ ዘለኹም ታደሰ ወረደኻ ዕጫ ናይ ጌታቸው ረዳ ከም ዘጋጥሞ እንድሕር ዳ ናዛ ጽምዶ ተዘይ ሓቢሩ ወይ ከዓ ምስ ህዝቢ ትግራይ ተራዳዲኡ ክሰርሕ ተዘይኪኢሉ ታደሰ ወረደ ኣብዘን ክልተ ወርሒ ኣብ ትግራይ ኣይትሪእዎን ኢኹም ወርሒ ክልተ ወርሒ ታደሰ ወረደ ኣብ ትግራይ ኣይትሪእዎን ኢኹም ልኡኽ ናይ ወዲ በሻሻይ ለይቲ መዓልትን ከምኡ ክንብል ከለና ብዘይ ምክንያት ኣይኮናን ሕጂ እውን ፅቡቕ ኣስተውዒልኩም ዘለኹም ተጋሩ ነዛ ፅምዶ ናይ ሰላም ከዓ ዓቕሚ ደትህልዎ ክገብር ምስ ከኣለ ግን የብሉን እታ ሓንቲ ዝበላ ታደሰ ወረደ እንታይ ፌደራል ሰራዊት ናብ ትግራይ ከኣትወሉ ዝኽእል መገድታት ክትገብር ክትክእል ኣለካ ዳ እምበር ኣነ ልዕሊ ዓቕመ እዩ ለዚ ነዚ ነገራት እዚ ኣቃሊልኩም ክትሪእዎ የብልኩምን ድበሻሻን ተላኣኽቱን ኩናት ዘይተርፍን ኣገዳስን ምዃኑ ዘእንፍት ፕሮፓጋንዳ ነፍሕሉ
ንህዝብታት ኤርትራ ኣምሓራ ትግራይ ከምኡውን ካልኦት ህዝብታት ዝኸባቢ ንሓድ ሕዱ ዘተፋንን ድምፅታት ብቐጻልን ርቕቕ ብዝበለ መገድን ውነጋውሕለው ሓለይቲ ህዝብታት መሲሎም ናይ ጽልእ መደረጋሕ ቃላት ዝፍንውን ንኣሕዋት ናብ ተጻባእቲ ክቕይሩ ዝጽዕሩን ኣብ ቅድሚ ዓይንና ተገቲሮም ንሪኦም ከም ትግራዋይ ክገብሮ ዝግበአኒ ነገር ዝሓለፉ ግዜያት ዘምለጡን እንተሃልዮም እውን ኣብ ቀጸልቲ ከዓ ክነካሓሕሶም ክሙክር እየ ዝሃብኩም ስታይ ተቐቢለ ማለት እዩ መብዛሕትኡ ነገር ጌች ብደንብ ገይሩ ገሊፅዎ እዩ ሕዚ እውን ግን ትግራይ ኣካል ኢትዮጵያ እያ ካብኡ ክሻዕ ዘይወፀት ዝግበሩ ዘይሕጋዊ ርክባት ወንጀል እዮም ጥራሕ ዘይኮነስ ክሕደት እውን እዮም እዚ ንምእራም ኩላህና ድምፅና ክነስምዕ ኣለና እቶም ጽምዶ ፈጢሮም ዝብሉ ዘለዉ ኣካላት ትግራይ ንኸጥፍኡ ትተሪፉና ዘሎ መንእሰይ ሕዚ እውን ክወስዱልና ከጥፍኡልና እንተዘይኮይኖም ናይ ትግራይ ህዝቢ ኣጀንዳ ክምልሱ መረፃ ገይርና ሙሉእ ኣካል ናይ ፌደሬሽን ንኸውን ዘይትወድኡ ዕማማት ኣለዉ ማለት ግን ናይ ፌደራል ኣካል ይኾንናን ዝብል ነገር የለን ትስምምዕ እኮ ናይ ፌደራል ኣካል ክንኸውን እኮ ተሰሚዕና ሰራዊትና ብዲዲአር መስርዕ ከኣቱ ለትግራይ ጸጥታ ዝኸውን ሓይሊ ግን ሒዝና ክንጸንሕ እዚ ክግበር እንተ ደኣ ኮይኑ 200 ገለን ሽሕ ሰብ የለና እንጥራሕ ዘይኾነስ ብኸይዲ ሪሶርስ ሕፅረት ሲሆን ብዕንቅጽናናስ ይኹን ብኻሊእ ብዝተፈላለየ መንገዲ ምክንያት ናይ ዲዲአር ፕሮሰስ ነዊሕ ግዜ ወሲዱ እዚ ጉዳይ እዚ ክንፍጽሞ ተኮይና ምስ ፌደራል ኮይና ኢና ንፍጽሞ ምስ ፌደራል ርክብ ዝበሃል ከም ታይስሙን ቁፅር ይብሉን ከም መወዳደሪ ምስ ፌደራል ንራኸቢና ምስ ኤርትራውን ንራኸቢና ዝበሃል ዘረባ ክመጽእ ይኽእል ምስ ፌደራል ኣካል ኢትዮጵያ ስለ ዝኾንና እዩ ኣብዚ ቀረባ ሓደ ጀማሪ ፈካር ድማ መጽእ ኣሎ ናይ ማንም ፈቃድ ይንደልየሉን ምስ ጎረባብትና ንምርካብ ምስ ኤርትራስ ምስ ገለስ ፈቃድ ባይደሊ ካብ ጽምዶ ንኽርሕቑ ይስራሓሉ ኣሎ እወ ንስኻ ካብ ገዛእ ድምፅኻ ፈላልዮም ካለው ናይ ተጋሩ ናይ ሚድያ ሰባት ጌጋ ንጹር እንዳኾነ ይመጽእ ኣሎ መድረኽ ምፍጣር ሓደ ካብኡ እዩ ኣብነት ንውሰድ ነዚ ተራ ኣህያ ምስ ጎደፋይ ከተምጽኦ ማለት ንመሃይም ዓወት እዩ ነቲ ምሁር ግን ውርደት እዩ መድህን ነዚ በላዕ ውዳቕ ከም ካልሲ ንውሽጢ ክትጥቕልሎ ርኢናዮ ኢና ብዝሓለፈ ማለት መንግስቲ ኢትዮጵያ ኣብ ልዕሊ ኤርትራ ወደብ ብሓይሊ ክምንጥል እየ ኢሉ ኣብ ዝኸፍቶ ኩናት ኣብ ጎኒ ኢትዮጵያ ምስላፍ ኣብቲ ኩናት ንሱ ምስታፍ እቲ ኩናት ንሱ ምድጋፍ ኣግባብ ድዩስ ኣግባብን ደረቕ እያ የስ ኦርኖ እያ ኣግባብ ድዩ ኣግባብን እያ እቲ ቀንዲ ግና ደይ ምዕዳሙ እዩ ነይሩ ምክንያቱ ኣድጊ ክንዲ ዝጸገንካ ጸግኖ ክንዲ ዝጸዓንካ ጸዓኖ ክንዲ ዝፈተኻ ፍተዎ ክንዲ ዘገልገለ የገልግል ኣብ ውሽጢ ገዛ ኣብ ንጹፍ ዓራታይ ተእትዎን ኢኻ ስለዚ መድረኽ ኣይንፍጠረሎም 4 ነጥቢ ትኽክል መድረኽ ኣይንፍጠረሎም ኣድጊ ፀሪ ኣይፀሪን እዩ ስለዚ ኩላትኩም ተኸታተልቲ ሶል ሚድያ ተጋሩ ከምኡውን ኤርትራውያን ነዚ ጽምዶ ሰላም ኢድንጓንትን ኮይና ክንሰርሓሉ ኣለና ነቶም ጸላእትኻ ጽቡ ጌርና ነቶም ክርዳድ ከነልዮም ክንክእል ኣለና እያ እታ መልእኽቲ እሞ ናብቲ ሎሚ ክጋዋሕ ዝወዓለ ዜና ተረጋጊጹ ኣሎ ሄሊኮፕተር ናይ ኩናት ማለት እዩ ከም ዝወደቐት እታ ጽዒናቶም ዝነበረት ከዓ ሓለፍቲ መን ምዃኖም ግን ብትክክል ኣይተገልጸን ዝተፈላለዩ ሓበሬታታት እዩ ዝወፁ ዘሎ እቲ ኣተሃራርማ ገሊኦም ብኣርቤጂ ሃሪሞማ ፋኖ ብሉ ገሊኦም እውን ብፀረ ነፈርቲ ብሉ ገሊኦም እውን ኮነ ኢሉ ፌደራል በዓሉ ሃሪሞዋ ዝብሉ እውን ኣሎ ፌደራል ኮነ ኢሉ በዓሉ ሃሪሞዋ ኣብኡ ተፃዒኖም ዝነበሩ ወተሃደራት ኣዘዝቲ ኮነ ኢሉ ኣብይ ኣሕመድ ቀንፂልዎም ዝበሃል ኣዘራርባ እውን ይወፅእ ኣሎ እሞ ግን እቲ ሓበሬታ ናባኹም ከብለ አሁን የደረሰን ዜና አለ አንድ የመከላ
ተመልካቾቻችን አሁን የደረሰን ዜና አለ። አንድ የመከላከያ ሄሊኮፕተር ጎሮጎራ ሲደርስ ለጊዜው ጥቃት መሆኑ በተገለጸ አደጋ መከስከሱ ታወቀ። በውስጡ የፌዴራል ባለስልጣናትን እንዳሳፈረ የተነገረው የመከላከያ የጦር ሄሊኮፕተር ሙሉ በሙሉ መቃጠሉም ታውቋል። አንከር ሚዲያ ስለ አደጋው መረጃዎችን በማሰባሰብ ላይ ነው። ሄሊኮፕተሩ በፋኖ ኃይሎች በአርፒጂ መሳሪያ ተመቶ እንደወደቀ የሚገልጹ መረጃዎች በስፋት እየወጡ ነው። በሄሊኮፕተሩ ውስጥ የተሳፈሩት የፌዴራል ባለስልጣናት መሆናቸው እንጂ እነማን እንደሆኑ ለማጣራት የተደረገው ሙከራ እዛ ሄሊኮፕተር ፋኖ ከምዝሃረማ ከምኡውን መን ኣብቲ ሄሊኮፕተር ተጻዒኖም ከም ዝነበሩን ዝተፈልጠ ነገር የለን። ላዕለዎት ሰብ ስልጣናት ግን ናይ ፌደራል ኣብታ ሄሊኮፕተር ተጻዒኖም ምንባሮም የሚገልጹ መረጃዎች በስፋት እየወጡ ነው። በሄሊኮፕተር ውስጥ የተሳፈሩት የፌዴራል ባለስልጣናት መሆናቸው እንጂ እነማን እንደሆኑ ለማጣራት የተደረገው ሙከራ ለጊዜው አልተሳካም። የዘውትር ተሳታፊያችን ከተለያዩ ምንጮች የሰበሰባቸው መረጃዎች ሊያካፍለን መስመር ላይ ይገኛል። መልካም መሳይ እንግዲህ ከጎንደር አዘዞ ዋና ማዘዣ ጣቢያቸው ላይ በመነሳት የጎርጎራ መዝናኛ መናፈሻ ማዕከል ላይ የወታደራዊ አዛዦች በተደጋጋሚ ጊዜ የሄዱ ይዝናኑበት እንዲሁም የብልጽግና አመራሮች በለረፍት ይያሉ በሄሊኮፕተር ሄደው እንቅስቃሴ የሚያደርጉበት እንደሆነ ይታወቃል። ለበርካታ ጊዜ ጭንቀት ውስጥ በወደቁ ጊዜ ምክክርም ለማድረግ ባሰቡ ጊዜ ከጣና ዳር የተሰራው ትልቁ ሪዞርት ላይ ከፍተኛ የሆነ በጀት ይዘው እዛ አካባቢ መዝናናት ራሳቸውን ለማዝናናት እንደሚሄዱ ይታወቃል። ነገር ግን የምስራቅ ደንቢያ የሚንቀሳቀሱ የፋኖ ኃይሎች የመረጃውን በደንብ አድርገው ከአዘዞ እንደተነሳ መረጃው ስለደረሳቸው በደንብ አድርገው ራሳቸውን አዘጋጅተው ሄሊኮፕተሯ ልትወርድ 2 ወይም 3 ደቂቃ ሲቀራት በሄሊኮፕተሯ ሙሉ በሙሉ በአርፒጂ መተው በስሩ በሄሊኮፕተሯ ውስጥ ወዕጂ በአርበጂ ሃሪሞማ ክልተ ሰለስተ ደቂቃ ክትወርድ ምስቀረበት ማለት ኢላ አንድ ክትገብር ኮላ ሃሪሞማ ይገኙ ወታደራዊ መሪዎችና የብልጽግና አመራሮች ሙሉ በሙሉ ህይወታቸው እንዳለፈና ሄሊኮፕተሯ ሙሉ በሙሉ በሳት እንደተቃጠለች ነው የደረሰኝ መረጃ የሚያመላክተው። በዚህ ከተማ ላይ ከዚህ በፊት አባዝ ነበሩ ሁላተው ከም ዝመቱ ከምኡን ከምስተቃጸለት ይዝሕብር ደሎ 200 የሚገመቱና የፌደራል ፖሊስ አባላትና ከ200 በላይ ደግሞ የመከላከያ ልዩ ኮማንዶዎች አካባቢን የሚጠብቁት ስለሆነ ከዛ አካባቢ ችግር አይደርስብንም። እዛ ሄደን 1-3 ቀን 4 ቀን ተዝናንተን ብንመጣ በጀርባ በኩል ጣና ሐይቅ በመኖሩ ፊት ለፊትም እነዚህ ኃይሎች በመኖራቸውና የፋኖ ኃይሎችም ከጎርጎራ አካባቢ ይርቀው ወደ ደንቢያ ጨዋሂት ቆላድባ አካባቢ ውጊያ ስለሚያደርጉ ወደዚህ የመምጣት እድል የላቸውም በማለት ለመዝናናት በሄዱበት ነው የሚል መረጃ ነው የደረሰኝ። በስሩ የሚገኙ የወታደራዊ ጀነራሎችም ከፍተኛ የብልጽግና አመራሮች እነማን እንደሆኑ ባይታወቅም በተለምዶ ከዚህ በፊት የሚደረገው ነገር ምንድነው ለመዝናናት ወደ ከተማዋ መጣው በሄሊኮፕተር ደርሰው እንደሚመለሱ ነው የደረሰኝ መረጃ የሚያመላክተው። ለማጥፋት የከተማውን ህዝብ አስገድደው ወደ ሄሊኮፕተሯ ወደ ወደቀችበትና ወደ ተከሰከሰችበት አካባቢ እንቅስቃሴ ህብረተሰቡ ወጦ በግዴታ አፈርና ውሃ ተሸክሞ እንዲሄድና እሳቱን ለማጥፋት ከፍተኛ ጥረት ቢደረግም ነገር ግን እንዳልቻለ የከተማው የጎርጎራ ከተማ ሄሊኮፕተሯን ለማጥፋት እሳቱን ለማጥፋት እንዳልቻለ ነው የደረሰኝ መረጃ የሚያመላክተው። አሁን ከመሸ ስለተፈጸመ ዝርዝር ሁኔታውን እንግዲህ ማወቅ አልተቻለም። እነማን እንደሞቱ ለምን ዓላማ እንደሄዱ ነገ የምናጣራው መሆኑን ነው ማስገንዘብ በፈልገው። መሳይ ምናልባት በአንዳንድ ወገኖች በጥቃት ሳይሆን በተፈጠረ ቴክኒክ ብልሽት ነው የወደቀችው እና የተከሰከሰችው የሚልም ነገር ይሰማል። እስካሁንም ከሌላ ወገን ለማጣራትም ያደረግነው ጥረት አልተሳካም። እንግዲህ በአገዛዙም ስለ ጉዳዩ የተባለ ነገር የለም። በትክክል በአርፒጂ በፋኖ ኃይሎች ስለመመታቷ የሚገልጽ መረጃ እንግዲህ ከፋኖ አካላት እየደረሰን ይገኛል። እንደው በአሁኑ ሰዓት ያለው ሁኔታ ምን ይመስላል? በአካባቢው እንግዲህ ጥቃት ከሆነ በአገዛዙ መንደር ትልቅ ሽብር የሚፈጥር ነው። ይሄ ለመጀመሪያ ጊዜም ይመስለኛል በዚህ ደረጃ። ባለፈው አንድ ድሮን ተመታ እንደወደቀች ሲገለጽ ነበረ። አሁን በዚህ ደረጃ ሄሊኮፕተር መመታቱ በአገዛዙ በኩል ትልቅ ወታደራዊ ኪሳራ ነው ማለት ይቻላል። በሳይ የፋኖ ኃይሎች እኮ አሁን መከላከያ የያዘውን ሙሉ ትጥቅ ከታንክ በስተቀር ሌሎችን ትጥቆችን በሙሉ ይዘዋል። ድሽቃ ይዘዋል፣ ሞርተር ይዘዋል፣ ስናይፐር ይዘዋል፣ አርፒጂ ይዘዋል። ሌሎችን የቡድን መሳሪያዎችን ሙሉ በሙሉ ታጥቀው ለመንግስት እጅግ በጣም አስቸጋሪ ከሆኑ ውለው አድረዋል። ጉልበታቸው ደርጅቷል። ስለዚህ ሄሊኮፕተር መምታት ለነሱ በጣም ብርቅ ላይሆን ይችላል ወይንም ትልቅ ነገር ላይሆን ይችላል። ነገር ግን የተፈጸመው ድርጊት እኔ በቀጥታ በድርጊቱ ከተሳተፉ የፋኖ ኃይሎች እንደተረዳው ተደውሎ እንደተነገረኝ ከሆነ ራሳችን
የመታ ነው ምናልባትም 30 ደቂቃ ነው አሁን አንተና እኔ እየተነጋገርን ሄሊኮፕተሯ ከተመታች 30-35 ደቂቃ ወይም 40 ደቂቃ ቢሆነው ነው ስለዚህ ቀጥታ ሄሊኮፕተሯን በአርፒጂ መተን ጥለናታል ጎርጎራ ከተማ ላይ መተን ጥለናታል ከማለፏ 1 ወይም 2 ደቂቃ በፊት ነው የተመታችው የሚል መረጃ በቀጥታ ከፋኖ ኃይሎች ነው የደረሰኝ ይሄን ኦኬ ስርዓት በሻሻ ከምስሪዮ ደለኹም አይጣዓሞን ይደሎ ለው ማዓንቲ ኸ ሄሊኮፕተር ከም ዝወደቐት ከም ዝተሃርመት እዩ ዝሕበር ደሎ እቲ ዘረባ ግን ብዙሕ ይደሎ ከም ዝተሃርመት ከም ዝወደቐት ኣብኣ ዝነበሩ ከም ዝሞቱ 100% ተረጋጊጹ ኣሎ ገሊኦም ቴክኒካዊ ምኽንያት ይብሉ ገሊኦም በአርፒጂ ገሊኦም እውን ኮነ ኢሉ ፌደራል በዓሉ ዘጻወዶ ነገር ይብሉ ብዙሕ ነገራት ይደሎ ኮይኑ ግን ኣብኣ ዝነበሩ ኩላቶም ከም ዝሞቱ እቶም ኣስማቶም ግን ኣብ ዝቕጽል ክንነግረኩም ኢና ዝብል ዜና የተዘርጊሑ ደሎ ያ ንቕናይ ንኹሉ ንምርኣይ ኩላትኩም ተኸታተልቲ ሶል ሚድያ ደጊመ ደጋጊመ ኣብ ዘለኹም ሰላምኩም ይብዛሕ እወ ንሰላም ኣይፋልኒ ኩናት ሰናዩ ይቐኒየለይ يا عمي ليه تنفتي سهداي ربا تنفتي إنك الساي مودا تنفتي ما بينا ينبلي